ኣብ ሓንቲ ንእሽተይ ናይ ፈረንሳይ ከተማ፣ ሓንቲ ንእሽተይ ንጽህቲ ጌጋ ነታ ዝጽበይዋ ኖሩ ናይ ነጻነት ሰዓት ናብ ናይ ሞት ትቕይራ። እዞም መናእሸይ ምንም ዘይፈልጡ ኖሩ ክልተ ኣሕዋት እውን ኣብ ትሕቲ ናይ ኲናት ጽላል ብህይወት ንምትራፍ ክቃለሱን ክዓብዩን ሃንደበት ድማ ኩሉ ነገር ክስእኑን ይግደዱ። ናይ ሎማዓንቲ ፊልምና ከምቲ ትጥርጥርዎ ኣብ ሓቀኛ ዛንታ ተመርኲሱ ዝተሰርሐ እዩ። ክሳብ እታ ናይ መጠረሻ ደቂቓ ተሃንጢኹም ከም ተስተማቕርዎ ይጠራጠርን። ሼርና ላይክ ብምባል ጀምርዎ። ክሳብ መወዳእታ ሰናይ ጻንሒት። ፊልምና ጅምሪ ሓደ ፈረንሳያዊ ቆልዓ ናይ ኣሜሪካ ባንዴራ ብኢዱ እንትሰርሕ እዩ። ንሓንቲ ድንሽ ብደንቢ ገይሩ ምስ ቀለጠ ብጥንቃቐ ገይሩ ይቆርጻ። ነቲ ዘድሊ ክፋላት ብምርኣይ ድማ ሓንቲ ፍጽምቲ ሓሙሽተ ኩርናዕ ዘለዋ ኮኾብ የውጽእ። ቀጺሉ በዛ ካብ ድንሽ ዝሰርሓ ማሕተም ገይሩ ኣብታ ዳርጋ ተሰሪሓ ዝተወደአት ናይ ኣሜሪካ ባንዴራ ከዋኽብቲ የሕትመላ። እንተኾነ ግን ብዙሕ እንከይጸንሐ ሓደ ጸገም ይገጥሞ። ምኽንያቱ ኣብ ናይ ኣሜሪካ ባንዴራ ብልክዕ ክንደይ ከዋኽብቲ ከም ዝነበራ ኣይፈልጥን። እታ ኣብ ጥቕኡ ዝነበረት ዓባይ ሓፍቱ ነቶም ኣብ ባንዴራ ዝጸንሑ ከዋኽብቲ ተጠንቂቖም ዝቖጽሩ ሰባት ስለ ዘይህልዩ ዋላ 12 ጥራይ ሓትም ኢላ ትመኽሮ። እታ ካልኣይቲ ሓፍቱ ድማ ኣሜሪካውያን ከዋኽብቲ ኣብ ባንዴርኦም ዘቕምጡ ንተስፋ ወኪሎም እዮም። እቶም ከዋኽብቲ እንድሕር ደኣ በዚሖም ዝሐሸ እዩ ኢላ ትመኽሮ። እዚ ስርሑ ብጥንቃቐ ዝሰርሕ ነበረ ቆልዓ ግን እቲ መጠራጠሪ ዝነበረ ምኽሪ ክልቲኤን ኣሕዋቱ ፈጺሙ ኣይተቐበለን። ኣብታ ናይ ኣሜሪካ ባንዴራ ብልክዕ ክንደይ ከዋኽብቲ ከም ዘለዉ ንምፍላጥ ድማ እቲ ቆልዓ ናብ ላዕሊ ደይቡ ነቦኡ ክሓትት ይጎዪ። ኣብቲ ግዜ እቲ ኣቦኡ ከንቲባ ናይታ ንእሽተይ ከተማ ስለ ዝነበረ ንሰራዊት ኣሜሪካ ንምቕባል ዘቕረቦ መደረ ንምልምማድ ኣብ ቅድሚ መስትያት ጠጠው ኢሉ ይሙክር ነበረ። ኣቦኡ ግን እዚ ሕቶ እዚ ክሰምዕ እንከሎ ኣዝዩ ይደናገጽ። ምኽንያቱ ንሱ እውን እንተኾነ ኣብ ናይ ኣሜሪካ ባንዴራ ክንደይ ከዋኽብቲ ከም ዝነበረ ኣይፈልጥን። ሓሳባቱ ንምውሃድ ግዜ እኳ እንተወሰደ መልሲ ግን ክረክብ ኣይከኣለን። ድሕሪ ኩሉ እዞም ፈረንሳውያን ናይ ኣሜሪካ ባንዴራ ቅድሚ ዓመታት ወጺኡ ዝነበረ ጋዜጣ ጥራሕ እዮም ዝፈልጥዎ። እዞም ስድራ በዚ ኣብ ናይ ኣሜሪካ ባንዴራ ዘለዉ ከዋኽብቲ እናተጨነቑ እንከለዉ ግን ናይታ ቁሸት ሙዚቀኛታት ሰራዊት ኣሜሪካ ኣብ ዝመጸሉ ሰዓት ሃገራዊ መዝሙር ንኽዝምሩሉ ብጣዕሚ ተሓጒሶምን ተሃንጥዮምን እናተላመዱ እዮም። ምኽንያቱ ቅድሚ ሰዓታት ሰራዊት ኣሜሪካ ኣብ ኖርመንዲ ከም ዝዓረፈን ሕጂ ድማ ናብ ከተምኦም ከም ዝመጽእ ኣሎን ሰሚዖም ነይሮም። ነዋሕቲ ዓመታት ብሰራዊት ጀርመን ተዓፊኖም ድሕሪ ምጽናሕ ንእሽተይ ናይ ተስፋ ጩራ ብምርኣዮም ድማ እዮም ክንድዚ ብጣዕሚ ተሓጒሶም ዘለዉ። እዚ ሕጂ እንላለዮ ኣንትዋን ዝበሃል ቆልዓ እውን ኣባል እቶም ባንዲ እዩ። ኣንትዋን ናይቶም ባንዲ ወቓዒ ከበሮ እኳ እንተነበረ ሕጂ ምስኦም ኣይነበረን። ወታደራት ኣሜሪካ ናብ ቁሸቶም ክመጹ እንከለዉ ቀዳማይ ነጋሪ ንምዃን ምስ ንእሽተይ ሓውን ሓደ ዓርኩን ኣቐዲሞም እናተጸበይዎም እዮም። ንዘይተፈለጠ ግዜ ኣብቲ ቦታ እናተጸበዩ ድሕሪ ምጽናሕ ግን ኣብ ርሑቕ ዝመጽእ ናይ ሞተራት ድምጺ ይጋዋሕ። ኣርሒቖም ክጥምቱ እንከለዉ ድማ ብዙሓት ታንክታት ብሓያል ፍጥነት ናብታ ቁሸት ኣንፈተን እናመጻ ይርእዩ። እዚ ብምርኣዮም ደስ ኢልዎም ብታሕጓስ ተመሊኦም ብፍጥነት ናብ ሳይክሎም ተሰቒሎም ናብ ቁሸቶም ይኸዱ። ኣብ ከተምኦም ክኣትዩ እንከለዉ ሰራዊት ኣሜሪካ ከም ዝመጸ ብዝተፈላለዩ ኣንጎሎታት እናዞሩ ንኹሉ ሰብ የስምዑ። እዚ ዝሰምዑ ነበርቲ እታ ከተማ እውን እቲ ቃል ናብ ኩሉ ኣንፈት እናበተኑ ነዞም ናይ ነጻነት ተስፋ ሒዞምሎም ዝመጹ ወታደራት ክቕበሉ ናብ መእተዊ እታ ከተማ ይጎዩ። ኣብቲ ባንዴራ ዝሰርሕ ነበረ ቆልዓ ገዛ እዚ ዜና ክስማዕ እንከሎ እውን እታ ተሃንጥያ ዝነበረት ሓፍቱ እቲ ማስትሽ ናብቲ ባንዴራ ተፍስሰሉ እሞ እዚ ኩሉ መዓልቲ ዝጸዓሩሉ ባንዴራ ከንቱ ኮይኑ ይተርፍ። ኣብ ተመሳሳሊ ሰዓት ኣብ መእተዊ እታ ከተማ ኩሉ ነባሪ ሰብ እናተኣከበ ነቶም ኣሜሪካውያን ንምቕባል ምድላዋት እናገበረ እዩ። ናይታ ቁሸት መምህር ነቶም ቆልዑት እንኳዕ መጻኹም ብኣሜሪካ ብተደጋጋሚ የላሚድዎም። ከም ዝሸምደድዋ ንምርግጋጽ እውን ብተደጋጋሚ ንኽብልዋ ይሓቶም። እቶም ንመዓልታት ናይ ኣሜሪካ ብሄራዊ መዝሙር እናተላመዱ ዝጸንሑ ባንድ እውን እቲ ሙዚቃ ንምጭዋት ብቕድሚት ይስለፉ። ግን ኣብታ ሰከንድ ንሳ ብቕድሚቶም ሓያል ናይ ተኹሲ ድምጺ ይሰምዑ። እቲ ተኹሲ ግን ካብ ሰከንድ ናብ ሰከንድ እናወሰኸን እናቐረበን እዩ ዝመጽእ ዘሎ። ነበርቲ እታ ቁሸት ተደናጊጾምን ተደናቢሮምን ጸጥ ኢሎም እናጠመቱ እንከለዉ ግን በዚ መጽያ ዘይትበሃል መኪና ብፍጥነት ናብኦም ትቐርብ። ካብ ውሽጣ ተቓወምቲ ፈረንሳውያን ይወጹ እሞ ነቶም ነበርቲ ቀልጢፎም ንገዝኦም ንኽምለሱ ይነግርዎም። ምኽንያቱ እቶም ታንክታት ተሰሊፎም ናብ ቁሸቶም ዝመጹ ኣለዉ ከድሕንዎም ዝመጹ ኣሜሪካውያን ዘይኮኑስ እቶም ብሰራዊት ኣሜሪካ ተወቒዖም ንዓዶም ንምምላስ ዝጓየዩ ኣለዉ ጀርመናውያን እዮም ነይሮም። እዚ ክሰምዑ እንከለዉ ነበርቲ እታ ቁሸት ተደናጊጾም ነናብ ገዝኦም ይሃድሙ እሞ እታ ብሰብ ተመሊኣ ነበረት ጎደና ጽምዋ ትኸውን። ብዙሕ እንከይጸንሓ እተን ካብ ድፋዕ ዘምልጣ ኣለዋ ታንክታት ጀርመን ቀስ እናበላ ናብታ ቁሸት ይኣትያ። እዚ ዜና እዚ ዘይተነገሮ ከንቲባ እታ ቁሸት ግን እሪዎ ዝነበረ ሱፍ ተሃዊኹ ብምግባር እታ ወዱ ዝተበላሸየቶ ባንዴራ ሒዙ ነቶም ወታደራት ክቕበል እናጎየ ይወጽእ። ግን እዞም ጀርመናውያን ናይ ጸላኢኦም ባንዴራ ዘንበልብል ሰብኣይ ክርእዩ እንከለዉ ጋእ ሰጋእ እንከይበሉ ይትኩስሉ። እዚ ከንቲባ ከምዚ ኢሉ ክመውት እንከሎ ኣንትዋን ብርሕቀት እዩ ዝጥምት ነይሩ። ናብታ ከተማ ዝመጹ ኣለዉ ጀርመናውያን ኣሜሪካውያን ኢሉ ዝተዛረበ ንሱ ስለ ዝነበረ እውን ሓያል ጥፍኣት ይስምዖ። እዚ ኩሉ ሞትን ምድንጋጽን መጺኒ ብሰንኩ ኮይኑ ስለ ዝተሰምዖ ንእሽተይ ሓውን ዓርኩን ሒዙ ካብታ ከተማ የምልጥ። እቶም ምሸት ግን ሳይክሎም ንምውሳድ ናብታ ቁሸት ይምለሱ። ከምቲ ዝተጸበይዎ ክልተ ናይ ፈረንሳይ ፖላዊስ ነጎኦም እቶም ቆልዑ ኣበይ ኣለዉ ኢሎም ይሓትዎም ኣለዉ። እዞም ክልተ ኣሕዋት ብሰንኪ እቲ ኲናት ወለዶም ስለ ዝሰኣኑ ምስ ኣኮኦም እዮም ዝነብሩ ነይሮም። ኣብ ጥቓ እቶም መስኮት ተሓቢኦም ድማ ኣኮኦም ነቶም ፖላዊስ እዞም ህጻውንቲ ነቶም ጀርመናውያን ኣሜሪካውያን ስለ ዝመሰሎም እምበር ከምኡ ኢሎም እዮም ተዛረቡኒ ኢሉ እናረድኦም ይሰምዑ። እቶም ፖላዊስ ግን ምንም ኣይተገደሱን። እቶም ቆልዑት ክእሰሩ ከም ዘለዎም ድማ ብተደጋጋሚ ይዛረቡ። እዚ ድሕሪ ምስማዕ ኣንትዋን ኣብዛ ቁሸት እዚኣ ዝተረፎ ነገር ከም ዘሎ ይርድኦ እሞ ሓደ ሓውን ዓርኩን ሒዙ ካብታ ቁሸት ንምጥፋእ ናብቲ ኣብ ጥቕኦም ዝነበረ ጫካ ይኣቲ። ካብ ሰዓት እዚ ንደሓር እዞም ሰለስተ ኣዕርኽቲ ነዊሕ ናይ ምምላጥ ጉዕዞ ይጅምሩ። ምሉእ ለይቲ ብዘይምቁራጽ እናተጓዓዙ ድሕሪ ምሕዳር ተፈጥሮ ትጽውዖም እሞ ጠጠው ክብሉ ይግደዱ። ግን እንከይጸንሑ ሓያል ናይ ሞተር ድምጺ ይሰምዑ እሞ እቶም ፖላዊስ ንኽሕዝዎም ዝሰዓብዎም ይመስሎም። እናጎዩ ድማ ኣብቲ ጥቕኦም ዝነበረ ሳዕሪ ይሕብኡ። ግን መጺኦም እኒአው እቶም ብቁሸቶም ዝሓለፉ ናይ ጀርመን ወታደር እዮም። ሰንኪ ኣብ ግንባር ዝበጽሖም ዝነበረ ዓብዪ ክሳራ ብጣዕሚ ተዳሂሎም ደኺሞምን እናሓለፉ ክሪኦም እንከሎ ኣንትዋን ንእሽተይ ይሕጎስ። ምኽንያቱ ቅድሚ ሕጂ ብኡ ክሓልፉ እንከለዉ ጨካናት ናይ ሞት ሰብ ዘሐጉሶምን ዘዘናግዖምን ፍጡራት እዮም ነይሮም። እቶም ጀርመን ወታደራት ሓሊፎም ንኽውድኡ ክብሉ ግን እቶም ኣብ መጠረሻ ዝነበሩ ክልተ ሳይክሎም ይርእይዎን እሞ ኣንቶንን ኣዕርኽቱ እተን ናይ መጠረሻ ናይ መጓዓዚ መማረጺኦም በቶም ወታደራት እናተወሰዳ ስቕ ኢሎም ዘይምጥማት ካሊእ ክገብሩ ኣይኽእሉን። ከምዚ ኢሎም ድማ እቲ ነዊሕ ናይ ምምላጥ ጉዕዞኦም ብእግሮም ክቕጽሉ ይግደዱ። ኣብ ዝቕጽል ንግሆ ብጥሜትን ድኻምን ተሰኒፎም ኣብ ሓደ ቦታ እናዕረፉ እንከለዉ ኣብ ጥቕኦም ሓደ ሕርሻ ከም ዘሎ ይስተውዕሉ። ብታሕጓስ ተመሊኦም እናጎዩ ናብተን ኣብ ጥቕኦም ዝነበራ እንስሳት ይቐርቡ እሞ ኣብቲ ከባቢ ሰብ ስለ ዘይነበረ ናብ ቀዊዖም ጸባ ሓሊቦም ይሰትዩ። ዝነበሮም ጥሜትን ጻምእን ዝተወሰነ ዋላ ይተዓገሰሎም ደኣ እምበር ተወሳኺ ምግቢ ግድን የድልዮም ነይሩ። ኣብ መጠረሻ እውን ካብቲ ኣብ ጥቕኦም ዝነበረ ናይ ሓረስታይ ገዛ ደርሆ ንኽሰርቁ ይውስኑ። ንሱ ነቲ ዓርኩን ናብተን ደርሆ ቀስ ኢሎም እንትቐርቡ ንንእሽተይ ሓዉ ዕንጨይቲ እናኣረየ ንኽጸንሕ ይልእኾ። ተጠንቂቖም ኣብ መሬት ተላሕሲሶም ይቐርብዎን እሞ ማንቲግራም ኣውጺኦም ንሓንቲ ደርሆ ይወቕዑ። ሒዞምዋ ክኸዱ እናተዳለዩ እንከለዉ ግን ሕጂ እውን ብኣ ኣይዓገቡን። ዝተወሰነ እንቋቑሖ እውን ሒዝና ንምጻእ ኢሎም ናብ ውሽጢ ሕርሻ ክኣትዩ ይውስኑ። ናብ ውሽጢ ኣትዮም ዋላ ብዙሕ እንቋቑሖ ይርከቡ ደኣ እምበር ታሕጓሶም ብዙሕ ኣይጸንሕን። ወናኒ እቲ ሕርሻ ናብ ውሽጢ ኣትዩ ድማ ክሕዞም ይሙክር። ተደናጊጹ ዝነበረ ዓርኪ ኣንትዋን እቲ እንቋቑሖ ከውድቖ እንከሎ ተናዲዱ እቲ ሰብኣይ ንዕኡ ይሕዞ እሞ ኣንትዋን ነታ ዕድል ተጠቒሙ ካብቲ ገዛ የምልጥ። እታ ዝሰረቓ ደርሆ ኢዱ እንጠልጢሉ እናጎየ ንሓዉ ብተደጋጋሚ ይጽውዕ፣ ግን ድማ መልሲ ኣይረኸበን። ተጨኒቑ ናበይ ከይዱ ኢሉ እናቐረበ ክኸይድ እንከሎ ግን እቲ ኣመና ጠምይዎ ኣብ መንገዲ ዝጸንሖ ኣትክልቲ እናበልዐ ዝነበረ ንእሽተይ ሓዉ ኣብዚ ኣለኹ ይብሎ እሞ ደጊሞም ይራኸቡ። እቲ ወናኒ ሕርሻ ይስዕቦም ከይህሊ ስለ ዝሰግአ ግን ንኸዕርፍ ደቂቓ ከየጥፍአ ምህዳሙ ይቕጽል። ንኽንደይ ዝኣክል ግዜ ከም ዝጎዩ ማንም ሰብ ኣይፈልጥን። ግን ብተጻራሪ ኣንፈት ክልተ ፖላዊስ እናመጹ ክርእዩ እንከለዉ እታ ደርሆ ደርብዮም ንሶም እውን ዘሊሎም ኣብ ሓደ መንደቕ ይሕብኡ። ግን ካብኡ ናብኡ ኣብቲ ጥቕኦም ዝነበረ ገዛ ብዙሕ ዝተሰጥሐ ክዳውንቲ ይርኢ። ክዳውንቱ ንምቕያር ድማ ተጠንቂቑ ናብቲ ተሰጢሑሉ ዝነበረ ቦታ ይኸይድ። ግን ኣብቲ ጥቓ ዝተሰጥሐ ክዳውንቲ ሓደ ገጂፍ ከልቢ ኣብ ጓሓፍ ምግቢ እናተመገበ ይጸንሖ። ኣንትዋን እንድሕር ደኣ እቲ ክዳውንቲ ሰሪቑ እቲ ከልቢ ንኸይነኽሶን ንኸይነውሐሉን ይፈርሕ። ግን ድማ ኣብዚ በጺሑ ክምለስ ስለ ዘይደለየ ክዳውንቲ ምምራጽ ይጅምር። ግን ክንዲ ዝኣለሾ ኣሊሹ ናይ ዓበይቲ ክዳውንቲ ጥራሕ እዩ ነይሩ። ዝረኸባ ንዕኡ እትኣክል ትመስል ሓንቲ ክዳን ናይ ጓል ቀሚስ እያ ነይራ። እቲ ገይርዎ ናይ ባንድ ሞኒተር ናይ ግድን ክቕይር ስለ ዝነበሮ እውን እታ ቀሚስ ሒዙ ካብቲ ቦታ ይወጽእ። ግን በጋጣሚ ክኸይድ ከሎ እግሩ ዝጸንሐቶ ኣትክልቲ ዝመልአት ባስኬት እውን ይረክብ እሞ ሒዝዋ ይኸይድ። እቲ ክዳን ካብ ዝኽደን ንደሓር ኣንትዋን ናብ ምልክዕቲ ንእሽተይ ጓል ይቕየር። ግን ብዙሕ እንከይጸንሐ እቲ ከልቢ ስዒብዎ ከም ዝመጸ ይርኢ። ወናኒት እዚ ክዳን ነዚ ከልቢ ጽቡቕ ዝገበረሉ እያ ትመስል። እቲ ክዳን ጨንዩ ድማ ተጋጊዎ ንኣንትዋን እናሰዓቦ እዩ መጺኡ። ኣንትዋንን ሓውን ዋላ ኪድ ኢሎሞ ክሰምዖም ስለ ዘይከኣለ እዚ ከልቢ እናሰዓቦም ጉዕዞኦም ይቕጽሉ። ኣንትዋን ክገጥመኒ ኢሉ ፈጺሙ ዘይሓሰቦ ነገር ግን ሓደ ድልድል እናሸገሩ እንከለዉ ዓሳ ዘጽምዱ ዝነበሩ ቆልዑት ጓል መሲልዎም ክላኸፍዎ እዩ። ንእሽተይ ሓውና ኣንትዋን ንኸርሕቖም ብተደጋጋሚ ይጻረፎም፣ ግን ንሶም ድማ ምንም ኣይሰምዕዎን። እናፋጸዩን ክዳኑ ብዕንጨይቲ ቆልዑ እናመከሩን ብዘይምቁራጽ ይስዕብዎ። ዓቕሉ ወዲኡ ዝነበረ ኣንትዋን ሃንደበት ይግምጠል እሞ ነቲ ብዕንጨይቲ ገይሩ ክዳኑ ዝቐልዐሉ ዝነበረ ቆልዓ ብቦክስ ኣፍንጭኡ ይወቕዖ። እቲ ከልቢ እውን ብዘይምቁራጽ ብሓያል ድምጺ ይነብሕ ስለ ዝነበረ እቶም ቆልዑት ፈሪሖም ንድሕሪት ይተርፉ። ኣንትዋን እውን እቲ ኣጋጣሚ ተጠቒሙ ሓዊ ሒዙ ካብቲ ቦታ ብፍጥነት ይሃድም። ብዙሕ እንከይጸንሑ ናብ ሓንቲ ከተማ ይኣትዩ። ኣብ ውሽጢ እታ ኣብ ድኳን ዝነበረት ቆልዓ እዚ ኣንትዋን ተኸዲንዎ እኒአ ክዳን ናታ ምዃኑ ብደንቢ ጌራ ተስተውዕል እሞ ነዲኣ ትነግራ። እታ ኣደ ንኣንትዋን ጠጠው በል ትብሎ እሞ ሕማቕ ተሰሚዕዎ ምህዳም ይጅምር። ሌባ ሌባ ክትብል እንከላ እውን ሙሉእ እታ ከተማ ንኣንትዋንን ሓውን ትስዕቦም። ኣብ መጠረሻ ናብቲ ጀልባታት ዝተቐመጣሉ ሩባ ይበጽሑ። ኣንትዋን እቲ ገመድ ክፈትሕ እንከሎ ንእሽተይ ሓው ደይቡ ይጽበ። እቲ ከልቢ ድማ እናነበሐ ነቶም ዝስዕቦም ዝነበሩ ሰባት ጠጠው የብሎም። ነበርቲ እታ ቁሸት ፈሪሖም ንድሕሪት ክሃድሙ እንከለዉ፣ ኣንትዋን ነታ ገመድ ኣብ ትኽክለኛ ሰዓት ፈቲሑ ናብታ ጀልብኡ ይስቀል። እቲ ከልቢ እውን ስዒብዎም ናብታ ጃልባ ይስቀል እሞ ብእምባታት እናተጓዕዙ ድሕሪ ምጽናሕ ብሩባታት ይቕጽልዎ። እቶም ዝስዕቦም ነበሩ ሰባት ብንዴት እናተጻረፉን እናተራገሙን ዘይምጥማት ካልእ ክገብሩ ኣይከኣሉን። ግን ብጃልብኦም ቁሩብተይ ምስ ተጓዕዙ ናብቲ ዓንተቦ ቆልዑት ዝቐጥቀጡሉ ብእምኒ ዝተሰርሐ ድልድል ከም ዝተመለሱ ይርእዩ። እቶም ኣብ ድልድል ዝነበሩ ቆልዑት እውን ከም ዝተመለሱ ክርእይዎም እንከለዉ፣ ሓንቲ ግዜ ብዘይምጥፋእ እምኒ ብላዕሊ ኮይኖም ይድርብዩሎም። እቲ ዓንተቦ ኣፍንጭኡ ተወቒዑ ዝነበረ ቆልዓ እውን ማይ መሊኡ ዝነበረ ሸንኬሎ ኣምጺኡ ናብኦም ይደፍኣሎም። ግን ዘይፈለጦ ነገር፣ እቲ ከጽምድዎ ዝወዓሉ ዓሳ ኣብኡ እዩ ነይሩ። ብጌጋ ድማ ጽዒሩ ዘምጽኦ ዓሳ ነቶም ዝጸልኦም ሰባት ከም ውህብቶ ሃቦም። ኣንትዋን ድምጺ ዓው ኣቢሉ የቐንየለይ እናበለ ኢዱ ይነቓንቐሎም። ተጋግዮም ምዃኖም እኳ ተፈለጠ፣ ከዕርቖም ኢሉ እዩ ከምኡ ገይሩ። መጠረሻ እታ ጃልባ ሓደ ግድብ ትበጽሕ እሞ እታ ደርሆ፣ ኣትክልትን እንቋቑሖን ሒዛ ዝነበረት ባስኬቶም ሒዞም ጉዕዞኦም ብእግሮም ይቕጽሉ። ኣብ መጠረሻ ኣብቲ ጫካ እናተንቀሳቐሱ ሓደ ሰብ ዘይብሉ መጥሓን ይረኽቡ እሞ እቲ ለይቲ ኣብኡ ንምሕላፍ ናብ ውሽጢ ይኣትዩ። ቅድሚ ሕጂ ናብ መጥሓን ኣትዮም ስለ ዘይፈልጡ እውን ኩሉ ነገር የደንቖም እሞ ዘሕልፍዎ ነበሩ መከራን ጸገምን ሓንሳብ ረሲዖም ክጫወቱ ይጅምሩ። ዘየስተውዓልሉ ነገር ግን ኣብ ውሽጢ እቲ እንዳ መጥሓን ሓደ ዝተጎድአ ናይ ጀርመን ወታደር ከም ዘሎ እዩ። መሳርሒ ኣልዒሉ ኢዶም ንላዕሊ ንኽገብሩ ይነግሮም እሞ ሓፍ ኣቢሎም ከም ዝበሎም ገይሮም ይስዕብዎ። ኣንትዋን ብጣዕሚ ፈሪሑን ተደናጊጹን ዋላ እምበር ዝተረጋግዐ መሲሉ መሳርሒኻ ኣየፍርሐናን ኢሉ ነዚ ናይ ጀርመን ወታደር ይምልሰሉ። እንከይጸንሐ ነቲ ገጂፍ ከልቢ ናብ ጎኖም ይጽውዖም እሞ እንድሕር ደኣ ተኲስካ እዚ ከልቢ ክበልዐካ ኢሉ የፈራርሖ። ንእሽተይ ሓው ንኣንትዋን እውን እናደፈረ ስለ ዝመጸ እታ ባስኬትና ደርሆ ንሱ እዩ ቀቲልዋ፣ ምሕረት ዘይብሉ ከልቢ ኢሉ ነቲ ናይ ጀርመን ወታደር ከፍርሖ ይሞክር። ግን እቲ ወታደር ቀስ ኣቢሉ ክጽውዖ እንከሎ እቲ ከልቢ እናጎየየ ኣብ ጎኑ ከይዱ ኮፍ ይብል። ለካ እዚ ከልቢ ናይዞም ጀርመናውያን ወታደራዊ ከልቢ እዩ ነይሩ። ግን ጀርመናውያን ተሳዒሮም ብፍጥነት ንድሕሪት ክስሕቡ እንከለዉ ረሲዖሞ ዝመጹ ከልቢ እዩ ነይሩ። ሕዚ እቲ ኣሚኖሞ ዝነበሩ ከልቢ እኳ ጸላኢኦም ምዃኑ ስለ ዝፈለጡ ደጊሞም ኢዶም ንላዕሊ ገይሮም እቲ ጀርመን ወታደር ዝበሎም ምስማዕ ይጅምሩ። እቲ ወታደር ንንእሽተይ ሓው ንኣንትዋን ስሒቡ ናብ ጥቕኡ ኮፍ የብሎ እሞ ናብዛ ኣብ ቀረባና ዘላ ቁሸት ከይድካ ብፍጥነት ዶክተር ኣሊሽካ ኣምጸለይ። ኣበይ ከም ዘለና መን ምዃነይን ንማንም ከይትዛረብ፣ ተዘየለ ንእሽተይ ሓውካ እቲ ዋጋ ከፍሎ እዩ ኢሉ ብተደጋጋሚ የፈራርሖ። እቲ ዶክተር ናብቲ መጥሓን ከም ዝመጽእ ንምርግጋጽ እውን ኣብ ጅብኡ ዝነበራ ቅርሺ ንኣንትዋን ሂቦ እሞ ብፍጥነት ንክኸይድ ኣዘዞ። መማረጺ ዘይነበሮ ኣንትዋን ንእሽተይ ሓው ደጊሙ ንምርኣይ ካብቲ መጥሓን እናጎየ ይወጽእ እሞ ዶክተር ንምእላሽ ናብታ ቁሸት ይኸይድ። ድሕሪ ደኣ ደንጎየ እቲ ወታደር ሓወይ ክጎድኦ ኢሉ ስለ ዝፈርሐ እውን ብዘይ ምቁራጽ እዩ ዝጎይ ነይሩ። ንኽንደይ ርሕቀት ከም ዝተጓዕዘ ምንም ኣይንፈልጥን። ኣብ መጠረሻ ግን ኣብ ሓንቲ ቁሸት ይበጽሕ እሞ ከምታ ወታደር ኢልዎ ዝነበረ ዝተወሰነ ምግብን ሓደ ጥርሙዝ ወይንን ይገዝእ። ጸኒሑ ኣብቲ ከባቢ ዶክተር ተሃልዩ ነታ ሰበይቲ ይሓታ እሞ ኣብታ ቁሸት ሓደ ዶክተር ከም ዝነበረን ግን ቅድሚ ሓደ ወርሒ ኣየር ክትድብድብ እንከላ ከም ዝተወቕዐን ትነግሮ። ዶክተር ደጊሙ ንምርካብ ናብታ ቀጺላ ዘላ ቁሸት ክኸይድ ከም ዘለዎ ተረድኦ እሞ ኣንትዋን ካብ ማንም ግዜ ንላዕሊ ንሓዉ ምፍራሕ ይጅምር። እንተ ደንጉዩ እቲ ወታደር ምእንቲ ከይኹሪ ቀልጢፉ እቲ ሓበሬታ ንኸፍልጦ ናብታ እንዳ መጥሓን ይምለስ። ኣብ ውሽጢ ኣትዩ ምስ ዝተፈላለየ ኣንፈት ዋላ ይጠምት ደኣ እምበር ኣሰር ንእሽተይ ሓዉ ኮነ እቲ ወታደር ፈጺሙ ክረክብ ኣይከኣለን። ናይ ሓዉ ሽም ደጋጊሙ ዋላ ይጸውዕ መልሲ ኣይረኸበን። ብፍርሓትን ስግኣትን ተመሊኡ ንሓዉ ምጽዋዕ ይቕጽል። ግን ድማ ዝረኸቦ መልሲ ስለ ዘይነበረ ብፍርሓት ተመሊኡ ኣዒንቱ ምንባዕ ይጅምር። ኣብዚ ሞት ዝተለመደሉ ግዜ እቲ ናይ መጠረሻ ዝነበረኒ ሓደ ቤተሰበይ ንእሽተይ ሓወይ እውን ድየ ስኢነዮ እናበለ ድማ ይሓዝን። እሱ ዘይፈለጦ ነገር ግን ዶክተር ንኽእልሽ ካብቲ ቦታ ክወጽእ እንከሎ እቲ ናይ ጀርመን ወታደር ብግዲ እቲ ዝኣከብዎ ምግቢ ከም ዝበልዖ እዩ። ንእሽተይ ሓው ንኣንትዋን ብተደጋጋሚ ምስ ለመኖ እዩ ሓንቲ ፍረ ኣፕል ጥራይ ሂብዎ እምበር እቲ ካሊእ ንባዕሉ እዩ በሊዕዎ። ጸኒሑ እታ ኣንትዋንን ሓውን ቀቲሎም ዘምጽዋ ደርሆ ጠቢሱ ንኽበልዓ ምኽንታት ይጅምር። ግን ኣብዚ ግዜ እዚ ኣንትዋን ኣብቲ ከተማ ዶክተር እናኣለሸ እንከሎ ክጠልሞ ከም ዝኽእል ይጠራጠር። ኣብ ክንዲ ዶክተር ወታደራት ሒዙ ንኸይመጽእ ስለ ዝፈርሐ ድማ ንኣንትዋን ሓዉ ሒዙ ኣብ ጥቓ እቲ መጥሓን ዝነበረ ዑና ንኽሕባእ ይኸይድ። ንነዊሕ ግዜ ዋላ ተጸብዮም ኣንትዋን ስለ ዘይመጸ እቲ ናይ ጀርመን ወታደር ክፈርሕ ይጅምር። ናብ ውትድርና ዝኣተየ ብግዲ ብተፈጥሮኡ ከዓ ለጋስ ሰብ ስለ ዝነበረ ናይ ብሓቂ ድየ ኣንትዋን ኣይመጸን ኢለ እዚ ህጻን ክቐትል ኢሉ ንነብሱ ምሕታት ይጅምር። ምውሳን ተሳኢንዎ ብውሽጡ ዕግርግር እናተሰምዖ እንከሎ ግን ኣንትዋን እናጎየ ናብቲ ቦታ እናመጸ ይሪኦ። ጥንቁቕ ዝኾነ ወታደር ጀርመን ንንእሽተይ ሓው ንኣንትዋን ሒዙ ድምጺ ንኸየስምዕ ኣፉ ኣስጢሙ ሓዞ። እቶም ጽረ ጀርመን ዝቃወሙ ዝነበሩ ፈረንሳውያን ወታደራት ናብቲ ከባቢ ክስዕብዎ ድዮም እንታይ ንምርኣዩ ኮፍ ኢሉ ዝጽበ ነበረ። ንደቓይቕ እናተጸበየ ድሕሪ ምጽናሕ ናብቲ ከባቢ ዝመጸ ወታደር ስለ ዘይነበረ ቁሩብተይ ቅሳነት ይስምዖ። ኣብቲ ከባቢ ዝተሰምዐ ናይ ኣንትዋን ብኽያት ጥራሕ እዩ ነይሩ። ኣብ መጠረሻ ነዚ ንእሽተይ ቆልዓ ይሰዶ እሞ እሱ እውን ንሓዉ ይጽውዕ። ንኣንትዋን ክሪኦ እንከሎ ደጊሙ ዘሕልዮ ኮይኑ ስለ ዝተሰምዖ እዚ ወታደር እዚ ሕማቕ እዩ፣ ኩሉ ኣትክልትና በሊዕዎ። ክትጽውዐኒ ከለኻ እውን ኣቤት ንኸይብለካ ኣፈይ ሓቲሙ ሒዝኒ ኢሉ ይነግሮ። ተናዲዱ ዝነበረ ወታደር እውን ድምፁ ዓው ኣቢሉ ኣነ ሕማቕ ሰብ ኣይኮንኩን፣ ክዳነይ እስኪ ርእይዎ ኢሉ እቲ ኣብ መሬት ዝነበረ ሄልመንት ኣልዒሉ የርእዮም። ኣነ ዓድኹም ወሪረ ዝመጻኹ ናይ ጀርመን ወታደር እየ። ናይ ብሓቂ ጨካን እንተዝኸውን ከምቶም ካልኦት ኣብታ ናይ መጀመርያ ንዓኹም ዝረኣኹላ ሰከንድ ከምቶም ካልኦት ናይ SS ወታደራት ዝገብርዎ ክቐትለኩም ነይረ ኢሉ የረድኦም። እዚ ምስ ሰምዐ ኣንቷን ምንም ክብል ኣይከኣለን። ካብቲ ግዜ እሱ ንደሓር ጀሚሮም ድማ እዞም ክልተ ኣሕዋት ናይዚ ወታደር ኣናእሽተይ መገልገልቲ ይቕየሩ። ንዕኦም ምንክብኻብ ጥራይ ኣይኮነን ነይሩ ስርሖም። ኣብታ ዶክተር ሉዋ ዝተባህለ ቁሸት ንኽጓዓዙ እውን ኣብ ዓረብያ ሰቒሎም እናጎተቱ ከጓዕዝዎ ነይርዎም። ንዝተወሰነ ርሕቀት ድሕሪ ምጉዓዝ ነቲ ወታደር ክትሕክሞ እትኽእል ዶክተር ይረኽቡ። ዓዳ ዝወረረ ወታደር ከምዚ ኢሉ ከፊኡ ክትርኢ እንከላ ብሚስጥር እዛ ሰበይቲ ሕጉስቲ ትኸውን። እቲ ወታደር ጠበንጃ ሒዙ ከም ዘሎ ዋላ እናስተውዓለት ጽልኣ ንኽተርእዮ ንኽትሕክሞ ሓያል ክፍሊት ምኽፋል ከም ዘድልዮ ትነግሮ። እቲ ወታደር እውን እታ ክበልዓ ዘይርከበላ ደርሆ ገይሩ ንክኸፍል ፍቓደኛ ይኸውን። ኣንቶንን ንእሽተይ ሓውን ግን እታ ደርሆ ናቶም ምዃና ብምንጋር ዓው ኢሎም ይቃወሙ። ንሱ እውን እታ ደርሆ ብምኽንታት እጃሙ ስለ ዝተዋጽአ ናቱ እውን ከም ዝኾነት የረድኦም። ተዛሪቡ ድሕሪ ምውዳእ ጠበንጅኡ ሓፍ ኣቢሉ የርእዮም እሞ ኣብቲ ቦታ መን ምዃኑ ሓላፊ ይዝክሩ። መማረጺ ዘይነበሮ ኣንቷን እታ ክበልዓ ኣዳልይዋ ዝነበረ ደርሆ መሐከሚኡ ክፍሊት ክትከውን እናርአየ ስቕ ኢሉ ክርኢ ነይርዎ። እዛ ዶክተር ኣንቷንና ሓዉ ጀርመናውያን ዘይኮኑስ ወለዲ ዘይብሎም ፈረንሳውያን ምዃኖም ምስ ፈለጠት ጸባያን ኣቀራርባኣን ቀይራ ብዙሕ ምግቢ ቀሪባ ንኽበልዑ ትነግሮም። እቲ ወታደር እውን ብደንቢ ጌራ ድሕሪ ምሕካማ ንምንታይ እቶም ጀርመናውያን ብጾትካ ዘይሓከሙኻ ኢላ ትሓቶ። ኣብዚ ሰዓት እዚ ወታደር ዝብሎ ስለ ዘይነበሮ ስቕ ኢሉ ይጥምታ። እታ ዝሓከመቶ ሰበይቲ ገዛኣ ሓንቲ ክፍሊ ጥራይ ስለ ዝነበረት መደቀሲ ኣይነበራን። ዕረፍቲ ዘለዋ ለይቲ ንምርካብ እውን ናይ ግድን ናብቲ ዳሓሰር ኣትዮም ክድቅሱ ነይርዎም። ኣብታ ሰዓት ንሳ ኣንቷን ዝነበሮ ኩሉ ድፍረት ኣኪቡ ንዚ ወታደር ናይ ሓቂ ድኻ ሃዲምካ ኢሉ ይሓቶ። ግን እዚ ወታደር ዋላ ሓንቲ ኣይመለሰን። ተገምጢሉ ዝባኑ ሂብዎም ድማ ይድቅስ። እታ ሰበይቲ ንክልተ መዓልቲ ብደንቢ ጌራ ስለ ዝተንከባኸበቶ ሓውዩ ባዕሉ ምንቅስቓስ ይጅምር። እቶም ቆልዑት ስለ ዘየድልይዎ እውን ነጻ ኮይኖም ህይወቶም ንኽነብሩን ናብ ድላዮም ንኽኸዱን ይፈቕደሎም። ግን ንእሽተይ ሓው ንኣንቷን ካብኡ ክፍለ ኣይደለየን። ምኽንያቱ ንሶም እውን ሕጂ ብናይ ፈረንሳይ ፖላዊስ ይእለሹ ስለ ዘለዉ እዚ ናይ ጀርመን ወታደር ኣቦኦም መሲሉ ክሕልዮምን ክንከባኸቦምን ከም ዝኽእል ይፈልጡ እዮም። ግን ኣብ ዓይኒ እዚ ወታደር እዚ ክልተ ቆልዑት ኣብ ጉዕዞኡ ምምላእ ሸኽሚ እምበር ካሊእ ኣይነበረን። ንኽማልኦም ድማ ፍቓደኛ ኣይኮነን። ሓዲግዎም ክኸይድ እንከሎ ንእሽተይ ሓው ንኣንቷን ይናደድ እሞ ከዳዕን ሃዳማይን ጥራይ ኣይኮንካን ሕማቕ ሰብ እውን ኢኻ እናበለ ብዘይ ምቁራጽ ይጻረፎ። ኣንቷን እውን ብውሽጡ እዚ ምስጋና ዘይፈልጥ ናይ ጀርመን ወታደር ብቶም ኣሜሪካውያን ክተሓዝ ይጽሊ። ካሊእ ይትረፍ እቲ ከልቢ እኳ ከም ዝተጠለመ ተረዲእዎ ነይሩ። ዝጻረፍን ዝራገምን ነበረ እዩ ዝመስል ብዘይ ምቁራጽ ይነብሕ። ግን ምንባሕ ጥራይ ኣይነበረን። እናጎየ ከይዱ መዓኮሩ እዩ ነኺስዎ። እቲ ከልቢ ብዘይ ምቁራጽ እናነብሐ ክጭቕጭቖ እንከሎ ድማ ነዞም ክልተ ወለዲ ዘይብሎም ቆልዑት ናይ ሓሶት ኣቦኦም ንምዃን ፍቓደኛ ይኸውን። ከምዚ ኢሎም እቶም ሰለስተ በጋጣሚ ዝተራኸቡ ጸላእቲ ፈተውትን ስድራን ይኾኑ። ብሓደ ይሰርቁ፣ ብሓደ ይጓዓዙ፣ ብሓደ ከዓ ይበልዑ። እቲ ኲናት ጠቕሊሉ ክሳብ ዝውዳእ ከምዚ ኢሎም እናምለጡ ከሕልፍዎ እዮም ተስፋ ዝገብሩ ነይሮም። ግን ሃንደበት ተፈጥሮ ጸዊዓቶም ናብ ሓደ ኣንፈት ዘይሮም እንከለዉ ሓደ ፈረንሳያዊ ናይ ጀርመን ተቃዋሚ ብቕድሚቶም ይመጽእ። ኣብቲ ሰዓት እቲ ወታደር ክሳብ ዝሸይን ኣንቷን መሳርሒ ሒዙሉ ስለ ዝነበረ እቲ ተቃዋሚ ኣንቷንን ሓውን ንዙ ዝሃድም ዝነበረ ወታደር ዝማርኽዎ ይመስሎ እሞ እናጎየ ወሪዱ እንታይ ከም ዝፍጠርሉ ይሓትት። ኣንቷን ድማ ፍጥር ኣቢሉ እዚ ናይ ጀርመን ወታደር ኣብ ጽርግያ ደቂሱ ረኺብናዮ፣ ሃንደበት መሳርሒ ኣልዒልና ድማ ሒዝና ኢና እናኸድና ነርና ኢሉ ይነግሮ። እቲ ተቃዋሚ ከይተጠራጠረ ንኣንቷን ይኣምኖ እሞ ብደንቢ ገይሩ ድሕሪ ምፍታሽ እዚ ናይ ጀርመን ወታደር ሒዝዎ ንምኻድ ይዳለ። ግን ከዓ ከውፅሖ ዝነበሮ ህጹጽ መልእኽቲ ስለ ዝነበሮ ክኸይድ ኣይኽእልን። ኣንቷን እቲ ኣጋጣሚ ተጠቒሙ ኣበይ ዘሎ እቲ ካምፕ ባዕልና ክንወስዶ ኢና፣ ንስኻ ናብ መልእኽትኻ ኺድ ኢሉ ይነግሮ። ንደቓይቕ ጋእ ሰጋእ እናበለ ድሕሪ ምጽናሕ እዚ ሰብኣይ ፍቓደኛ ይኸውን። ቅድሚ ሓዲግዎ ምኻዱ ግን እታ መሳርሒ ከመይ ገይሩ ክጥቀመላ ከም ዝኽእልን ካብቲ ናይ ጀርመን ወታደር እኹል ርሕቀት ክሕሊ ከም ዘለዎን እታ ጽርግያ ቀጥ ኢሉ እንድሕር ስዒብዋ ናብቲ ተቃወምቲ ዘለውዎ ካምፕ ክበጽሕ ከም ዝኽእልን ነጊሩ ብተቃወምቲ ከም ዝተለኣኸ ንኽፈልጡ እውን ክነግሮም ዝኽእል ኮድ ሂቡ ይሰዶ። ኣንቷን ንመሳርሒ ኣስጢሙ ሒዙ ነቲ ወታደር እናዓጀወ ይኸይድ። እቲ ብሳይክል ዝኸድ ነበረ ተቃዋሚ ከም ዘይርእዮምሉ ርግጸኛ ምስ ኮኑ ግን ብፍጥነት ናብቲ ጥቕኦም ዝነበረ ሕርሻ ኣትዮም ይሕብኡ። እቲ ቀትሪ ንሱ እንከይተጸበይዎ ሓደ ሰላይ ምስ ሰበይቱ እናተዛረበ ኣብቲ ጫካ ይሰምዑ። እቲ ሰላይ ቀልጢፉ ሞኒተሩ ከውጽእ እንከሎ ናይ ሲቪላት ክዳውንቲ ድማ ሰበይቱ ትቕርበሉ። እዚ ሰላይ ጀርመናውያን ተሳዒሮም ይሃድሙ ከም ዘለዉ ስለ ዝተረድኦ እዩ ሲቪል መሲሉ ምስ ሰበይቱ ንምምላጥ ዝዳለሎ። እንታይ ከም ዝፍጠረሎም ዝተረድኦ እውን ኣታ ኸዳዕ ናበይ ትሃድም ኣለኻ ኢሉ መሳርሒኡ ኣነጻጺሩሉ ይወጽእ። እቲ ሰላይ ድማ ተደናጊጹ ንዝሓለፉ 3 ዓመታት እሙን ኣገልጋሊ ኮይነ ይሰርሕ ነይረ፣ ሕዚ እውን ጥቕሚ ስለ ዘይብለ እየ ዝሃድም ኣለኹ ኢሉ ከረጋግዖ ይሞክር። እዚ ጀርመናዊ ወታደር እቲ ናይ ሲቪላት ክዳውንቲ ካብ ኢዱ ክምንጥሎ እንከሎ ግን እታ ሰበይቱ እውን ኩላቶም ይሃድሙ ከም ዘለዉ ይርድኣ። እቲ ሰላይ እዚ ክፈልጥ እንከሎ ድፍረቱ ይምለሰሉ እሞ መሳርሒ ንኽምንጥሎ ይበኣሶ። ሰበይቱ ነቲ ሰላይ መሳርሒ ኣልዒላ ነቲ ጀርመናዊ ክትትኩሰሉ እናሓሰበት ትጸንሕ። ኣብታ ሰከንድ ንሳ እቲ ከልቢ እናጎየ መጺኡ ነቲ ሰላዪ ይነኽሶ። እቶም ቆልዑት እውን ነታ ሰበይቲ ማንቲ ግራሞም ገይሮም የንትዕዋ እሞ ውና ኣስሒታ ናብ መሬት ትወድቕ። ኣንቶን እቲ መሳርሒ ከልዕሎ እንከሎ እቲ ሰላዪ ተስፋ ይቖርጽ እሞ ድሕሪ ደኣ ንዕኡን ሰበይቱን ብህይወት ገዲፎሞም ኩሉ ክዳውንቱን ቅርሹን ንኽህቦም ፍቓደኛ ከም ዝኾነ ይነግሮም። እዚ ጥራይ ዘይኮነስ እታ ዝጓዓዘላ ዝነበረ ሞተር እውን ንኽህቦም ይሓትዎ እሞ ንዘይምሟት ተሃዊኹ ተጓይዩ ይሰማማዕ። እቲ ወታደር እውን ናይቲ ሰላዪ ሲቪል ክዳውንቲ ተኸዲኑ ናብ ሞተር ተሰቒሉ ነዞም ክልተ ኣሕዋትን ከልቡን ሒዙ ናብታ ኣብ ጥቕኦም ዝነበረት ከተማ ጉዕዞ ይጅምር። ናብዛ ቁሸት ዝኸዱ ነበሩ ንመዓልታት ዘሕለፍዎ መከራን ድኻምን ንምርሳዕ እዩ። ግን ከዓ እቲ ሓደ ናይ ጀርመን ወታደር፣ እቶም ክልተ ከዓ ናይ ፈረንሳይ ፖሊስ ዝእልሾም ገበነኛታት ስለ ዝኾኑ ናይ ግድን ናይ ሓሶት ታሪክ ክፈጥሩ ነይርዎም። ኣብ ሓደ ቦታ ጠጠው ኢሎም ብተደጋጋሚ ምስ ሸምደድዎ ድማ ናብታ ከተማ ይኣትዩ። ይኹን ደኣ እምበር ኣብቲ ውሽጢ ከተማ ዋላ ሓደ ሰብ ክረኽቡ ኣይከኣሉን። እናተገረሙ ናብ ሓደ ምግቢ ቤት ክኣትዩ እንከለዉ ዋላ ሓደ ሰብ ኣይረኸቡን። ካሊእ መማረፂ ስለ ዘይነበሮም እቶም ሰብ ዋና ክሳብ ዝምለሱ ኮፍ ኢሎም ይጽበዩ። ግን ዋላ ንነዋሕቲ ሰዓታት ተጸብዮም ዝሓልፍ ኮነ ዝንቀሳቐስ ሓደ ሰብ ኣይረኸቡን። ኣብ መጠረሻ ዓቕሊ ምስ ወድኡ ሕጂ ንብላዕ እሞ እቶም ሰብ ዋና ክምለሱ እንከለዉ ኩሉ ዘድልዮም ነገር ንባዕሎም ምቕራብ ይጅምሩ። ዋላ ሰብ ዋና ይሃልዩ ደኣ እምበር ክንከፍል ኢና ኢሎም ስለ ዝኣመኑ ቅርሾም ንምቁጣብ ርካሽ ምግቢ እዮም ዝበልዑ። ግን ዝደለይዎ በሊዖም ዝደለይዎ ሰትዮም ክሳብ ምሸት ዋላ ይጸበዩ ዋላ ሓደ ሰብ ክመጾም ኣይከኣለን። ዓቕሊ ወዲኡ ነቶም ክልተ ኣሕዋት ኣብ ሓደ ገዛ ደቂስዎም ንባዕሉ ናብ ካሊእ ገዛ ይኸይድ እሞ ኣብ ሓደ ሳንዱቕ ብዙሕ ክባራት ንብረታት ይረክብ። ኣብ ሰዓት ነበርቲ እታ ቁሸት ካብቶም ጀርመናውያን ንምምላጥ ካብቲ ከተማ ካብ ዝጠፍኡ ይጠራጠር። እዚ ማለት እዚ ኩሉ ሃፍቲ እዚ ኣብ ኢድ እቶም ዝሃድሙ ኣለዉ ጀርመናውያንን እቶም ዝስዕቦም ኣለዉ ኣሜሪካውያንን እዩ ክወድቕ። ውሳዱ ዘይተርፎ ንምንታይ ባዕለይ ዘይወስዶ ኢሉ ድማ ካብ ገዛ ናብ ገዛ እናዘረ ኩሉ ክባር ንብረታት ሓደ ቦርሳ ኣኪቡ ክወስዶ ይዳለ። ሙሉእ ለይቲ እናሰረቐ ሓዲሩ ንንግሆኡ ንገዝኡ እናተመለሰ እንከሎ ግን እቲ ከልቢ ኣብ ሓደ ኣፍ ደገ ጠጠው ኢሉ ጭሩኡ እናወጣወጠ ይሪኦ እሞ ቤተ ክርስቲያን ምዃኑ ፈሊጡ ናብ ውሽጢ ይኣቲ። ኣብ ውሽጢ ዝጸንሖ ነገር ግን ንኽሪኦ ፈጺሙ ዘይተዳለየ ነገር እዩ። ለካ ነበርቲ እታ ቁሸት ፈጺሙ ዘይርእየሉ ምኽንያት ኣብቲ ውሽጢ ኩሎም ተቐቲሎም ስለ ዝነበሩ እዩ። ካብ ሰራዊት ምቕታል ተጸሊእዎ ዘምለጠ ወታደር እዚ ክርኢ እንከሎ ብጣዕሚ ይሓዝን። ኣብ ቅድሚኡ ኣብ መስቀል ተሰቒሉ ናብ ዝነበረ ኢየሱስ ክርስቶስ ተገምጢሉ ድማ ንምንታይ እዞም ኩሎም ሰባት ኣብ ቅድሚ ዓይንኻ ኣብ ውሽጢ ገዛኻ እናተቐተሉ ስቕ ኢልካ ትርኢ ኢሉ ይሓትት። ኣብታ ሰከንድ ንሳ ሓያል ናይ ጥፍኣተኝነት ስምዒት ስለ ዝተሰምዖ ካብቶም ሞይቶም እነው ሲቪላት ዝሰረቑ ሃብቲ ሓደ ብሓደ ካብ ቦርስኡ የውፅእ። ኣብታ ሰከንድ ንሳ ግን እንከይተጸበዮም ብዙሓት ናይ ኣሜሪካ ወታደራት ናብቲ ውሽጢ ቤተ ክርስቲያን ይኣትዩ። እዚ ክርእዩ እንከለዉ ብጣዕሚ ይናደዱ። ናይ ጀርመን ወታደር ምዃኑ ዋላ ይፍለጡ ደኣ እምበር ሰብ ዝተጨፍጨፈሉ ግዜ ዝሰርቕ ነበረ ወዲ እዩ ኢሎም ሞት ይፈርዱሉ። ካብቲ ቤተ ክርስቲያን እናጎተቱ ከውፅኡ እንከለዉ እዚ ኩሉ መንገዲ ዝስዕቦ ነበረ ከልቢ ንኽሕልዮን ክከላኸለሉን ብምሕሳብ ብዘይ ምቁራጽ ይነብሕ። ግን ኣብ ሰከንድ ብጥይት ተወቂዑ ይመውት። እቲ ዝተተኮሰ ጥይት ደቂሱ ነቲ ዝነበረ ኣንትዋን ካብ ህራሱ የልዕሎ እሞ ንሓዊ ነቕኒቑ እንታይ ከም ዝፍጠርሎ ንምርኣይ ናብቲ መስኮት ይኸዱ። እቲ ናይ ጀርመን ወታደር ክቕተል ምዃኑ ምስ ፈለጡ ድማ ነቶም ወታደራት ጠጠው ብሉ ንኽብልዎም ዓው ኢሎም እናጨደሩ እቲ መስኮት ክኸፍትዎ ይምክሩ። ምኽንያቱ እዚ ብጾቱ ኸዲዑ ካብ ሰራዊት ዘምለጠ ጀርመናዊ ወታደር ንዕኦም ከም ኣቦ እዩ ነይሩ። ይኹን ደኣ እምበር እቶም ኣሜሪካውያን እዚ ኩሉ ኣይፈልጡን። ተኩሶም ድማ ነዚ ጀርመናዊ ወታደር ይቐትልዎ። ከምዚ ኢሉ ድማ ኣንትዋን ምስ ሓዉ ሰሪሕዎ ዝነበረ ሓጎስ ዝመልኦ ዓለም ሙሉእ ንሙሉእ ይፈርስ። እቶም ናይ ኣሜሪካ ወታደራት ነቶም ቆልዑት ሒዞሞም ክኸዱ እንከለዉ ብናይ ጅግንነት ዓይኒ እዮም ዝጥምትዎም። ካብ ኢድ ክቐትሎም ዝዳለ ነበረ ሰብ ከም ዘድሓንዎም። ግን ኣንቶን ሕጂ ነቶም ንነዊሕ ግዜ ተሃንጢዩ ዝጽበዮም ነበሩ ወታደራት ኣሜሪካ ክንድኡ ፍቕሪ ኣይነበሮን። ቅንዕ ኢሉ ክጥምቶም እንከሎ ድማ ብጣዕሚ እዮም ዘስገልግልዎ። ኣብ መጠረሻ ዓቕሉ ዝወደአ ኣንትዋን ንንእሽተይ ሓዊ ሓቕፎ እሞ ምብካይ ይጅምር። ነቲ ዳርጋ ኣቦኦም ኮይኑ ነበረ ዝተቐተለ ጀርመናዊ ወታደር፣ ነቶም ቅድሚ 2 ዓመት ኣብ ኲናት ዝተቐተሉ ክልተ ወለዱ፣ ነታ መጠረሻ እንታይ ምዃና ዘይትፈልጥ ነብሱን ንእሽተይ ሓውን። ድሕሪ ሕዚ ፈጺሞም ከም ዘይሞቱ ዋላ ርግጸኛታት ይኹኑ ደኣ እምበር ብዙሕ መከራ ከም ዝጽበዮም ኣሎ ግን ፍሉጥ ነገር እዩ ነይሩ። ግን ጉዕዞ እዞም ክልተ ኣሕዋት ካብዚ ንደሓር ምስኦም ኮይንና ንኽንቅጽሎ እዚ ፊልም ኣይፈቐደልናን። ከምዚ ኢሉ ድማ ይውዳእ። ኣነ ብወገነይ ኣዝየ ስለ ዝፈተኽዎ ካብ 10 9.2 ክህቦ እየ። እዚ ፊልም ከም ትፈትይዎ ፈጺመ ኣይጠራጠርን፣ ግን ካብ 10 ክንደይ ከም ትህብዎ ኣብ ኮመንት ምጽሓፍን ሓሳብ ርእይቶኹም ምክፋልን ንቻናልና ሳብስክራይብ ምግባርን ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።